ኣብዚ ዘንበብናዮ ክፍሊ ብዛዕባ ምፍላጥ ሓቂ እዩ ዝዛረብ። ንሱ እዚ ምስ ተዛረበ፣ ደግሞ እየ፣ ብዙሓት ብእኡ ኣመኑ። ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውፅኣኩም እያ" ይብል ቃል እግዚኣብሔር። ኣብዚ ዘበን እዚ ኣዝዩ ሓቂ ዝረሓቐሉ ግዜ ኢና ዘለና። ኣዌር ንኽትኮኑ ንሕና ቃል ኣምላኽ ሒዝና ሓቂ ዘበለ ክንዛረብን ሓቂ ዘበለ ክንገብርን እግዚኣብሔር ይደልየና እዩ። ግን እግዚኣብሔር ናይ ነፃነት ኣምላኽ ስለ ዝኾነ ከም ድላይና እኳ እንተተዛረብና ናቱ መቕፃዕቲ እኳ እንተለዎ፣ ናቱ ኮንሲኮንስ እኳ እንተለዎ፣ ግን ሕልፍ ኢሉ ብኣፍና ኣይሓትመናን እዩ፣ ወይ ድማ እቲ ንገብሮ ነገር ክልክል ኣየብለናን እዩ፣ ኣንለስ ናቱ መደብ ሃልይዎ ማለት እዩ። ስለምንታይ ኣብ ዓለም ብዙሕ ክፉእ ዝገብር ሰብ ኣሎ፣ ኣይተኸልከለን። ድላይ ይገብር ኣሎ፣ ኣይተኸልከለን። ንሕና ከም ክርስትያን ግን ኣብዛ ዓለም እዚኣ እንታይ ክንከውን? ብርሃን ዓለም ክንከውን ኢና ተፀዊዕና። ጨው እዛ ምድሪ እዚኣ ክንከውን ኢና ተፀዊዕና ማለት እዩ። ከምዚ ክንከውን ክንክእል ግን ቃል ሓቂ ክንሕዝ ኣለና። ቃል ሓቂ ሒዝና ድማ ስቕ ዘይኮነስ ኢምፕሊመንት ክንገብሮ። ብዙሕ ግዜ ሓቂ ንርእስኻን ንኩሉ ነገር ክጎድእ ይኽእል እዩ። ምኽንያቱ most of the time ኣይቃዶን እዩ ምስቲ ሲትዌሽን። እግዚኣብሔር ግን ይብለና ኣሎ፣ ሓራ ትወፅሉ በዛ ሓቂ እዚ ጥራሕ እዩ። ከመይ ምዃኑ ክንሪኦ ኢና። ጎይታ ኣብ ማቴዎስ 16:17፣ ቁፅሪ 17፣ 18፣ 19 እንታይ ኢሉ? ንጴጥሮስ ንብምልኦም ነቶም ሃዋርያት ሰባት ብዛዕባይ እንታይ ይብሉ ኢሉ? መን ይብሉኒ? ገሊኦም ኤርምያስ፣ ገሊኦም ዮሃንስ መጥምቕ፣ ገሊኦም ኤልያስ፣ ገሊኦም ካልእ፣ ገሊኦም ሓደ ካብቶም ነቢያት እዩ ይብሉኻ ኢሎሞ። ማቴዎስ 16 ካብ 16፣ 17፣ 18 ከባቢ ዘሎ ማለት እዩ። ጽንሕ ኢሉ እንታይ ኢልዎም? ንስኻትኩም ከ መን ትብሉኒ? ጴጥሮስ ሕልፍ ኢሉ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ጴጥሮስ ወዲ ዮና፣ እዚ ስጋን ደምን ኣይገለጸልካን፣ እቲ ኣብ ሰማይ ዘሎ ኣቦይ ደኣ እምበር። ንስኻ ኢልዎ ጴጥሮስ ኢኻ፣ ጨላፍ ከውሒ ኢኻ፣ ፔትራ እቲ ናይ ግሪክ ቋንቋ ከውሒ ኢኻ። የሱስ ክርስቶስ ብከውሒ ተመሲሉ ኣሎ፣ ምሽ? ኣብ ብዙሕ ካብ ኦሪት ጀሚሩ። ንስኻ እንታይ ኢልዎ? ከውሒ ኢኻ። ንቤተይ ኣብዛ ከውሒ እዚኣ ክስርታ እየ፣ ደጌታት ሲኦል ድማ ኣይክሕይልዋን እዩ። እንታይ እየ ክብለኩም ደልየ? ምንም እኳ ዓለም እንተተናወፀት፣ ምንም እኳ ኣብ ኣዝዩ ዓዘቕቲ እንተለና፣ ኣብ ኣዝዩ ክፉእ ግዜ እንተለና፣ ርእስኻ ክሳዕ ሰንስ ዘይገብረካ፣ ምኽንያቱ ኣብ ዝኣተኻዮ ናይ ሓጢኣት ነገር ጥራሕ ትርኢ፣ ኣብ ዝኣተኻዮ ናይ ክፍኣት፣ ኣብ ዝረኣኻዮ ናይ ደገ ኤክስተርናል ጽባቐ፣ ናይ ውሽጢ ግን ክፍኣት ዘለዎ ነገር፣ መቓብር ዓይነት ኢና ዘለና። ሓፍትና ገነት ዓንተ ወይ ኣብዚ ኣሜሪካ ጽንዕቲ ከተማ እያ ንዓይላ። ጽንዕቲ ከተማ እያ ንዝርድኦ። ምንም እኳ ከምዚ እንተለና ይብል፣ የሱስ ክርስቶስ ግን እንታይ ኢሉ? ንማሕበረይ ኣበይ እየ ግን ዝስርታ ኢሉ? ኣብታ ጨላፍ ከውሒ እየ ዝስርታ። ደገታት ሲኦል ድማ ኣይክሕይልዋን እዮም። ማለት ከባቢኻ ዋላ ሙሉእ እንተመልኦ እቲ ናይ ሲኦል ሄድስ ኣይሕይሎን እዩ። ምኽንያቱ እቲ ከውሒ ዝንቀሳቐስ ከውሒ ኣይኮነን። ሃሌሉያ። ኣይትፍርሑ፣ ኣራይ የሱስ ምሳና ኣሎ። መሬት ወላ ትጋባጠላ፣ ዝኾነ ይኹን፣ ዝኾነ ይኹን፣ ምስ ጎይታ ንዘለኣለም ክንወርስ ኢና። ግን ኣብ ሓቂ ንጽናዕ፣ ንጽናዕ። ክፉእ ጽቡቕ ዝመስል ኣብዚ ዓለም ኩሉ ክሓልፍ እዩ። እታ ፖይንት እንታይ እያ? ምስ ጎይታ ናይ ዘለኣለም ህይወት ሳርፕራይዝ እናኾንናሉ ንነብር ፎር ኢተርኒቲ፣ ንዘለኣለም ንሱ እዩ። ስለዚ ብብዙሕ ዋላ እንተሓለፍኩም እቲ ከውሒ ስለ ዘይናቐነቕ ሒዝዎ ጥራሕ ኣብኡ። ኣብኡ ተጨፍለቑ በቃ፣ ጣበቑ። ነፍሰይ ደድሕሬኻ ትጠብቕ ኣላ ይብሎ። እቲ ከውሒ እቲ ኣይንቀሳቐስን። ስለዚ ኣብዚ ከውሒ ዝተሰረተ ምንም እኳ ደጌታት ሲኦል እንተበርትዑ፣ ምንም እኳ እኳ ብዙሕ ድምፅታት እንተመፀ፣ ምንም እኳ ኣብ ማእከል ሓጢኣት ንነብር እንተለና፣ ከናፍረይ ንኹስ ኣብ ማእከል እዚ ርኹስ ዝኸናፍር ሰብ ድማ ይነብር ኣለኹ። ንገጽ የሱስ፣ ንገጽ እግዚኣብሔር ክንርኢ ከለና ግን ምግላጽ ዝመጽእ ኣሎ። ኣብቲ ከውሒ ተሰሪትና ከም ዘለና ዝርድኣና ነገር ኣሎ። ተስፋና ዝዓብየሉ ግዜ ሽዑ እዩ፣ ንጎይታ ምስ እንርኢ ማለት እዩ። እዚ ድማ ኣብቲ ከውሒ ምስ እንስረት ማለት እዩ። ስለዚ ደጌታት ሲኦል ኣይሕይልዋን እዮም። ኣብዚ ሓቂ እዚ ክንስረት ከለና፣ ዳንኤል 11:32፣ ንእሽተይ ብዛዕባኡ ክዛረብ እየ እሞ ንቅጽል ኢና። ዳንኤል ምዕራፍ 11 ቁጽሪ 32 እንታይ ይብል? ነቶም ነታ ኪዳን በረሲእነት ዝበደሉስ እናቀባጠረ ከስሕቶም እዩ። እቲ ንኣምላኹ ዝፈልጥ ህዝቢ ግን ክብርትዕን ክገብርን እዩ። ኣሜን። ኣሜን። ሃሌሉያ። እዚ ዳንኤል ዝጸሓፎ ኣብ ባቢሎን ተማሪኹ ከሎ እዩ። ብ605 ቅድሚ ልደተ ክርስቶስ ጀሚሩ ክሳብ 536 ዘሎ ጽንሓት ናይ ግዜ ዝነበሩሉ ደቂ እስራኤል ኣብኡ ዝተጻሕፈ ነዊሕ ግዜ ዝወሰደ እዩ። ክዛረበሉ ከሎ ታሪኽ ናይ መጽሓፍ ቅዱስ ክብል ከሎ ይብል ንኽልተ ነገር የመልክት ይኽእል እዩ። ምናልባት እዚ ትንቢት እዚ ኣይተፈጸመን። ምናልባት ምስቲ ናይ ጸረ ክርስቶስ ዝፍጸም ነገር ክኸውን ይኽእል እዩ። እንተዘይኮይኑ ግን ኣብ 171 ቅድሚ ልደተ ክርስቶስ ድማ የሱስ ክርስቶስ ቅድሚ ብስጋ ናብዚ ዓለም ምምጽኡ ኣሌክሳንደር ዘ ግሬት ምስ ሞተ ብ333 እቲ ናቱ ኢምፓየር ናብ ሰለስተ ተኸፊሉ ነይሩ። ቶሎምስ ገለ ገለ ዝበሃሉ ኣስማቶም ብዙሕ ኣይሓዝክዎን። ናብ ሰለስተ። ሕጂ እቶም ፕቶሎምስ ዝበሃሉ ኢጅፕትን ከባቢኣን ይሁዳን እስራኤልን ኩሉ ተቋጻጺሮሞ። ኣብ ሰለስተ ተኸፊሉ እቲ ናይ ኣሌክሳንደር ኢምፓየር ማለት እዩ። እቶም ሓደ ድማ ናብ በዓል ሲርያ ወገን ገለ ነይሮም፣ እቶም ሳልሳይ ናብ በዓል ኤሮጳ ዘወግን ማለት እዩ። ደሓር ግን እዞም ብሲርያ ዝነበሩ ነቲ ፕቶሎምስ ንግብጽን ከባቢኣን ሒዝዎ ዝነበረ ስዒሮም ንእስራኤል ኣብ ትሕቲ ቁጽጽሮም የእትዮማ። ሳልሳይ ወለዶ ንጉስ ካብቶም ዝሓዝዋ ንግብጺ ሒዞማ ዝነበሩ ንእስራኤል ኣውጺኦም ዝሓዝዋ ማለት እዩ። ሳልሳይ ወለዶ ኣንታይከስ ዝበሃል ንጉስ ነጊሱ ማለት እዩ። እስራኤል ኣብ ትሕቲኦም እያ ዘላ። እዚ ሰብኣይ እዚ ኣዝዩ ክፉእ ዝነበረ ሰብኣይ እዩ። ብጣዕሚ ሕማቕ ዝገብር ንደቂ እስራኤል፣ ወላ እውን ነቲ ቤት መቕደስ ኣዝዩ ዘርከሶ እዩ። ካብቶም ሊቀ ካህናት ሓደ ድማ ኣስዲዕዎ ምስኡ ኮይኑ፣ ማለት ጉቦ ተቐቢሉ፣ ከምቲ ፍታው ናይቲ ንጉስ ክገብር ተኣዚዙ ማለት እዩ። ክሳዕ ኣብቲ ቤት መቕደስ፣ እታ ካልኣይቲ ቤት መቕደስ ዝተሰርሐት፣ በዓል ነህምያ እዝራ ማለት እዩ፣ ኣብኡ ክሳብ ሓሰማ ዝሓርዱ፣ ክሳብ ሓሰማ ዝስውኡ ክገብር ክኢሉ ማለት እዩ። ኣዝዩ ክፉእ ዝነበረ ማለት እዩ። እንታይ እየ ክብል ደልየ? እቲ ቃል እንታይ እዩ ዝብል ዘሎ? ነቶም ነታ ኪዳን ብረሲእነት ዝበደሉስ እናቀባጠረ ከስሕቶም እዩ። እዚ ንጉስ እዚ ኣስሒትዎም። ነቲ ሃይ ፕሪስት ኣስሒትዎ። ስለዚ ኣብቲ ቤት መቕደስ እዛ እንታይ እያ ትበሃል? ርኽስቲ ማለት እዩ። ንእግዚኣብሔር ዘይትኸውን ክስውኡ ጀሚሮም። ሓሰማ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ሓደ ፋሚሊ ግና ዘ ማከቢስ ዝበሃሉ ወይ ድማ ብሃዝሞንያን ዳይናስቲ ዝፍለጡ፣ እዚ ከምዚ እንዳኾነ ከሎ ኣብቲ ከውሒ ዝተሰረቱ ሰባት ስለ ዝኾኑ ማለት እዩ። እዚ ክኸውን ኣይክእልን ኢሎም ተዋጊኦም። ሓንቲ ፋሚሊ እዮም። ኢምፓየር እዩ ንሱ። ስዒሮም ንይሁዳ ነጻ ኣውጺኦማ። ነቲ ካልኣይ ቤት መቕደስ ዝተሰርሐ ድማ እንደገና ዴዲኬት ገይሮም ስራሕ ኣምላኽ ከም ዝሰርሕ ገይሮሞ ማለት እዩ። ኣብቲ ማእከል ጥልመት ዘለዎ፣ ኣብቲ ማእከል ሓጢኣት ዝበዝሖ ጨኪኖም ምስ ከዱ እግዚኣብሔር ሓጊዝዎም ስዒርዎም ማለት እዩ። እዚ ትንቢት እዚ ንዕኡ ከመልክት ይኽእል እዩ ብሓደ ወገን፣ ብኻልኣይ ድማ ነቲ ናይ ጸረ ክርስቶስ ከመልክት ይኽእል እዩ። ስለዚ እቲ ንኣምላኹ ዝፈልጥ ህዝቢ እንታይ ኢሉ? ይብርትዕ እዩ። ምንም ኣይግድሾን። ምኽንያቱ ኣምላኽ ምስኡ ስለ ዘሎ ከም ዝስዕር ይፈልጥ እዩ። ካልእ ምስጢር የብሉን። እግዚኣብሔር ምሳኻ እንተልዩ ኩሉ ግዜ ትስዕር ኢኻ። ተመሊስና ናብቲ ዘንበብክዎ ናይ ዮሃንስ ቃል እንተ ደኣ ኬድና፣ የሱስ ክርስቶስ ነዚ ክዛረቦ ከሎ፣ ካብ ምዕራፍ 7 ጀሚሩ እቲ ታሪኽ እንተ ደኣ ርኢኹሞ፣ የሱስ ክርስቶስ ናብ የሩሳሌም ከይዱ፣ ኣብ የሩሳሌም በዓል ዳስ ስለ ዝነበረ ማለት እዩ፣ ኣብኡ ድማ ብዙሕ ይምህር ስለ ዝነበረ፣ ሰባት ክሳብ ዝግረሙ ኮይኖም ማለት እዩ። ኣብኡ ዝተላእኹ ገላዉ ናይ ሊቀ ካህናትን ጸሓፍትን ድማ ነይሮም። ሒዝኩም ኣምጽኡልና ኢሎሞ፣ ኣብቲ በዓል ክመጽእ ምዃኑ ፈልጡ ስለ ዝነበሩ። በጺሖም ተመሊሶም ክሕዝዎ ኣይከኣሉን። እንታይ ደኣ ኾንኩም ዘይሓዝኩሞ እንተተባህሉሲ፣ ከም ሰብኣይ ዝስ ከቶ ሰብ ኣይተዛረበን። እቲ ዝዛረቦ ዝነበሮሲ ቅብኣት ዘለዎ ነገር ስለ ዝኾነ፣ ክሕዝዎ ኢሎም ኣልዒሎምሲ ኣይከኣሉን። ካብኡ ዝቐጸለ ታሪኽ እዩ ማለት እዩ። ኣብ ምዕራፍ 8 እንደገና ይመጽእ እሞ፣ የሱስ ክርስቶስ ካብ የሩሳሌም ናብ ደብረ ዘይቲ ክሓድር ይኸይድ። እቲ ታሪኽ ምእንቲ ክትሕዝዎ ኢለ እየ። ናብቲ በዓል ምስ መጸ፣ ኣብኡ ከገልግል ውዒሉ፣ ናብ ደብረ ዘይቲ ከይዱ ክሓድር። ኣብኡ ድማ እንታይ ክገብር እዩ ዝሓድር? ክጽሊ እዩ ዝሓድር። ካልእ ጉዳይ የብሉን። ንግሆ ተመሊሱ የሱስ ክርስቶስ ኣብታ ቤት መቕደስ ምምሃር ይጅምር። ኣብዚ ምዕራፍ 8 ንግሆ ተመሊሱ ክምህር ከሎ፣ ፈሪሳውያንን ጸሓፍትን ሓንቲ ኣብ ዝሙት እተረኽበት ሰበይቲ ኣምጺኦምሉ። እዛ ሰበይቲ እዚኣ ኣብ ዝሙት ረኺብናያ ኣለና። ኣብ ሕጊ ድማ ሙሴ ከምዚ ዓይነት ዝተረኽበት ብዳርባ እምኒ ክትመውት ኣለዋ እዩ ዝብል። ስለዚ ንስኻ እንታይ ትብል? እቲ ቃል ክዛረብ ከሎ የሱስ ክርስቶስ ዘይኮነ እንታይ ይብል ሽዑ? እዚ ዝበሉ ግንሲ ከፈንጥርዎ ደልዮም። ኩሉ ዝኸስኩም ክሲ፣ it doesn't mean relatively ነቲ ናትኩም ህይወት ዝምልከት ማለት ኣይኮነን። ሰብ ከምዚ ጌርካ፣ ከምዚ ኮይንካ፣ ከምዚ ከምትን ክብለካ ከሎ፣ not necessarily እቲ ንስኻ ዝገበርካዮ። እቲ ኣጀንድኡ ካልእ ክኸውን ይኽእል እዩ። የሱስ ክርስቶስ ብዛዕባ እታ ጉዳይ ኣይኮነን። ብዛዕባ እታ ሰበይቲ እውን ከትሕዝዋ ስለ ዝደለዩ ኣይኮኑን። ካብኣ ንላዕሊ ሓጢኣተኛታት ምዃኖም ይፈልጡ እዮም ውሽጦም። ምኽንያቱ ደሓር ኣብቲ ቃል ይገልጾ እዩ፣ ከይዶም እዮም። ሰባት ክኸሱኻ ከለዉ ግን ኩሉ ግዜ ብመጠን ቃል ኣምላኽ ክትዕቅኖ ክትክእል ኣለካ ንስኻ። እቲ ሞቲቭ ናይ ሰባት ክኸሱኻን ካልእ ነገር ከግብሩኻ ከለዉሲ ካበይ ዝተላዕለ እዩ ኢልካ ምንጩ እንተፈሊጥካዮ ግን ብኣምላኽ ከኣ ትጸንዕ ኢኻ። እግዚኣብሔር ይመስገን። ልክዕ ንየሱስ ክርስቶስ ከምኡ እዮም ገይሮሞ። ብዛዕባ እዛ ሰበይቲ ኣይኮነን ግን ከፈንጥርዎ እዮም ደልዮም፣ ወይ ድማ ሓቂ ክፈልጡ ደልዮም ኣይኮኑን። Motive is very important። ኩሉ ካብ ኣፍና ዝወጽእ፣ እግዚኣብሔር ነቲ ካብ ኣፍና ዝወጽእ ኣይኮነን ዝግደሰሉ። ጽቡቕ ምግባርካ፣ ጽቡቕ ምግባርካ ኣይኮነን ኣምላኽ ዘገድሶ። እንታይ ኢለኩም? ጽቡቕ ስለ ዝገበርካ እግዚኣብሔር ኣይንእደካን እዩ። ምኽንያት ጽቡቕ መግበሪኻ ግን እግዚኣብሔር የገድሶ። ኣሜን። ስለዚ ከምኡ ዓይነት ብውሽጥና ሓቀኛታት ሰባት ክንከውን እግዚኣብሔር ይደሊ። እግዚኣብሔር ይባረኽ። ስለዚ ንየሱስ ከምኡ ኢሎም ኣምጺኦሞ። ብዳርባ እምኒ ቅተልዋ እንተ ኢልዎም፣ መንግስቲ ሮማ ከምኡ ስለ ዘየፍቅደሎም፣ ኣብቲ ዮሃንስ 18 እውን ተዛሪቡሎ ንየሱስ ክሰቕልዎ ምስ በሉ፣ ንሕና ከምዚ ዓይነት ስልጣን ኣይተዋህበናን ኢሎሞ ንጲላጦስ። ስለዚ ካብኡ ከምጽእ ኣለዎ። ሶሪ፣ ንሕና ክንቀትል ስልጣን ኣይተዋህበናን። ስለዚ የሱስ ክርስቶስ ብዳርባ እምኒ ቅተልዋ እንተ ደኣ ኢሉ፣ ከትሕዝዎ እዮም። ከይትቐትልዋ እንተ ደኣ ኢሉ ኸኣ፣ ሕጊ ሙሴ ኣፍሪስካ ኢሎም ክሕዝዎ እዮም። ብኽልቲኡ። ንሱ ግን ጥበበኛ እዩ። መዝገብ ጥበብን ፍልጠትን ኣብኡ ብዘሎ ተሰዊሩ ኣሎ ኢሉ። ሃሌሉያ። ንየሱስ ክተፈንጥሮ ዘይምፍላጥ እዩ። እታ ሓቂ ክትፈልጥዋ ኢኹም፣ ንሳ ድማ ሓራ ተውፅኣኩም። ዘይምፍላጥ፣ ዘይምፍላጥ ናብ ደልሃመት ይእትወካ እዩ። የሱስ ክርስቶስ እንታይ ኢልዎም? ሓደ ካባኻትኩም ሓጢኣት ዘይብሉ የንብረላ። ኮይና ትስማዓኒ፣ ወላ እታ ሞመንት እቲኣሲ ሓጢኣት ደሓን ናይ ዝሓለፈ ዓመታት ካልእ ነገር ክኸውን ይኽእል እዩ። ኣብታ ሞመንት እቲኣ ወላ ሓጢኣት ዘይብሉ ሸዓ እንተሎስ የውድቐላ እዩ። ምኽንያቱ ብሓጢኣት እዮም መፂኦም። ኣፍተር ኦል ንበይና ሒዞማ ክመፁ ይግብኦም። ነቲ ሕጊ ሙሴ ኣብ ዘዳግም 22 ቁፅሪ 22 ዘሎ ከማን ምስ ተታሕዘት እቲ ሰብኣይ እውን ምስኣ ክመፅእ ኣለዎ። ስለዚ ንበይና ሒዛ ምምፅኦም ብዓብዩ ጌጋ ገይሮም ኣለዉ። ብውሽጦም ተፈሊጥዎም ተረቲዖም ድማ ነናብ መገዶም ከይዶም በይኖም የሱስን ንሳን ጥራሕ ተሪፎም። ሓጢኣት ዘይገበረ ክብል ከሎ የሱስ ክርስቶስ ሓጢኣት የብሉን። ንሱ እምኒ ውዲቑ ድላዩ ክገብር ይኽእል እዩ፣ በቲ ሕጊ ማለት እንተ ደኣ ኮይኑ። የሱስ ክርስቶስ ንጹህ እዩ። ኣሜን። ጻድቕ ኣምላኽ እዩ። ንሕና ድማ ጽድቁ ኢና ወሲድና። እግዚኣብሔር ይመስገን። ስለዚ መመገዶም ከይዶም ብልቦም ተረቲዖም ማለት እዩ። ካብኡ ጀሚሩ የሱስ ክርስቶስ ኣነ ብርሃን ዓለም እየ እናበለ እናመሃረ፣ እናመሃረ፣ እናመሃረ መጺኡ። ጽን ኢሎም ኣብቲ ቤት መቕደስ ድማ ይሰምዕዎ ነይሮም። ኣብታ ጥቓ ሳጹን ነበረ ይብለና ቃል እግዚኣብሔር ማለት እዩ። ዝሰምዕዎ፣ ሰምዕዎ፣ ሰምዕዎ ምስ ነበሩ እቶም ኣይሁድ ልክዕ ኣብ ቁጽሪ 30 ክበጽሕ ከሎ፣ 8 ቁጽሪ 30 እንታይ ኢልዎም? ዘንበብክዎ ቴክስት ማለት እዩ። ንሱ እዚ ምስ ተዛረበ ብዙሓት ብእኡ ኣመኑ። ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውጽኣኩም። ኣብዚ ጽሑፍ እዚ እንታይ ንርኢ? ነቶም ብእኡ ዝኣመኑ እዩ። ብዙሓት ብእኡ እንታይ ገበሩ? ኣመኑ። ስለዚ መጀመርያ እንታይ እዩ? ምእማን እዩ። ንስኻትኩም እንታይ ኢልዎ? ኣብ ቃለይ እንተ ጸናዕኩም። ነየኖት? ኦኬ። ኣብ ቃለይ እንተ ደኣ ጸኒዕኩም፣ ምእማን ኣሎ፣ ኣብ ቃል ምጽናዕ ኣሎ። The next ንቐጽላ። እንታይ ክትኮኑ ኢኹም ኣብ ቃለይ ተጸኒዕኩም? ናይ ኣማኒ ናይ መወዳእታ ምስራሕ ንሳ እያ። ኣብ ወዲ መዝሙር ንምብጻሕ። ምኽንያቱ ኣብ ወዲ መዝሙር ተበጺሑ፣ ቀጺልና ነንብቦ። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውጽኣኩም። ስለዚ ምእማን፣ ኣብ ቃል ምጽናዕ፣ ወዲ መዝሙር ምዃን፣ ወዲ መዝሙር ካብ ምዃንካ ዝለዓል ድማ ሓቂ ትፈልጥ ማለት እዩ። እታ ሓቂ ድማ ሓራ ተውጽኣካ። እግዚኣብሔር ዝተመስገነ ይኹን። እቲ ፍልጠት ሓቂ ማለት ብሕጽር ዝበለ ንኣምላኽ ምፍላጥ ማለት እዩ። ካብቲ ንኣምላኽ ምፍላጥካ ዝተላዕለ ድማ ኣብ ልዕሊ ኩሉ ኣሳሪ ትፍታሕ። እቲ ሓራ ክተውጽኣኩም እየ ዝብል ዘሎ እኮ ካብ ኩሉ ማእሰርትታት ናይ ሰይጣን፣ ካብ ኩሉ ውዲት ናይ ሰይጣን፣ ካብ ኩሉ ትምኒት ናይ ስጋ። እታ ሓቂ እቲኣ ኣባኹም ካብ ምህላዋ ዝተላዕለት ሓራ ክተውጽኣኩም እያ። እቲ ሓቂ እንታይ ምዃኑ እንዳዘርዘርና ክንሪኦ ኢና። ቀዳማይ ጢሞቴዎስ ምዕራፍ 2:4። እንታይ ይብል? እምበኣርስኸ፣ ካብ ቁጽሪ 1 ተጀሚርናዮ። እምበኣርስኸ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከትን ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ ይምዕድ ኣለኹ። እዚ ኢሉ ሽዑ ኣብ ቅድሚ እቲ ኩሉ፣ ቀዳማይ ጢሞቴዎስ ምዕራፍ 2 ካብ ቁጽሪ 1 ጀሚረ የንቢበዮ፣ ሕጂ ቁጽሪ 4 ኣለኹ። ኣብ ቅድሚ እቲ ኩሉ ሰብ ክድሕን ሓደ ፓርቲ እዚ፣ ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ስለዚ ሰብ ምስ ደሓነ ናብ ፍልጠት ሓቂ ክመጽእ ኣለዎ። ክርስትያናት ኣሕዋተይ፣ ምድሓን ሓደ ነገር እዩ። ናብ ፍልጠት ሓቂ ምእታው ድማ ካልኣይ ነገር እዩ። ሰብ ምስ ደሓነ ናብ ፍልጠት ሓቂ ክበጽሕ ክኽእል ኣለዎ። እዚ ድማ ወዲ መዝሙር ምዃን ማለት እዩ። ወዲ መዝሙር እንታይ ዓይነት ወዲ መዝሙር እዩ? ሃዋርያት ደቂ መዛሙርቲ የሱስ እዮም ነይሮም። ወዲ መዝሙር ማለት ርእሱ ዝቐበጸ፣ ንነብሱ ዘይኮነስ ንጎይታ ዝነብር፣ ንናይ ርእሱ ድሌት ወይ ድማ ንትምኒት ስግኡ ዘይኮነስ ንናይ እግዚኣብሔር ድሌታት ቀዳምነት ዝህብ፣ ንጎይታ ዝተወፈየ ሰብ፣ ብውሽጡ ድማ ኣብ ቅድሚ ጎይታ ብልቡ ኢንቴግሪቲ ሓልዩ ዝመላለስ ሰብ፣ እዚ ወዲ መዝሙር ይበሃል። በቲ ኣነ በጺሐዮ ዘለኹ ዝገልጾ እምበር ብዙሕ ጌርካ ክትገልጾ ትኽእል ኢኻ። ስለዚ ፍልጠት ሓቂ ማለት ንጎይታ ብተመክሮ ምፍላጥ ማለት እዩ። ከመይ ብተመክሮ? ጴጥሮስ እንታይ ገይርዎ? ንየሱስ ክርስቶስ ኣነ መን ይብሉኒ ሰባት፣ ድሓር ንስኻትኩም ከ መን ትብሉኒ ምስ በሎ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ኢንካውንተር እዩ ገይርዎ ሽዓ። እዚ ኩሉ ምስኡ ከሎ ኣይተረድኦን እዩ ነይሩ። ሽዓ ግን ጎይታ ገሊጹሉ፣ ሽዑ እዩ ተራኺብዎ። ስለዚ ብተመክሮ ነቲ ሓቂ ምፍላጥ ማለት ንጎይታ የሱስ ገጽ ንገጽ ብምግላጽ ናይ ሰማይ ምፍላጥ ማለት እዩ። ሽዑ እዩ ጎይታ ድማ ኣብዚኣ ክስርታ ዝበለ ማለት እዩ። ምግላጽ ምስ ረኸብካ ኣብኡ ኢኻ ትነብር። እቲ ፍልጠት ሓቂ እቲ ምግላጽ እዩ። እሱ ድማ የሱስ ክርስቶስ እዩ። ተተመሊስና ኣብ የሱስ ኢና ክንከይድ። እዚ ምዃኑ ድማ ብቓል ኣምላኽ ክንሪኦ ኢና። ኤፌሶን 4 ካብ 11 ዘሎ ፍልጠት ወዲ ኣምላኽ ዝብል ይመስል። ፍልጠት ሓቂ ዝብል ርኢና ኣለና። ሕጂ ድማ ፍልጠት ወዲ ኣምላኽ። ኤፌሶን ምዕራፍ 4 ቁጽሪ 11፣ 13። ኩላትና ናብ ሕብረት እምነት፣ ሓደ፣ ናብ ፍልጠት ወዲ ኣምላኽ፣ ክልተ፣ ናብ እኹል ሰብኣይ፣ ሰለስተ፣ ናብ ልክዕ ምልኣት ብጽሕና ክርስቶስ፣ ኣርባዕተ። ዝሓለፈ ፓስተር ምሂርና ነይሩ፣ ኣነ ድማ ደጊመ ከብርሆ እየ። እዚ ሓደ ብሓደ ኣብ ክንዲ ምባል፣ ደረጃ ብደረጃ እንዳለዓለ ዝኸይድ ዓይነት ዕቤት መንፈሳውነት እዩ። መጀመርያ ናብ ሕብረት እምነት ምስ ደሓንካ፣ ናብ ሓደ ሰረታዊ እምነት፣ ናብቲ ቅኑዕ መጽሓፍ ቅዱሳዊ ሰረተ እምነት ወይ ድማ ዶክትሪን ምምጻእ የድሊ። ካልኣይ ናብ ፍልጠት ወዲ ኣምላኽ። እዚ ድማ ከምቲ ዝበልኩኹም ንጎይታ የሱስ ገጽ ንገጽ ምርኻብ። ይቕሬታ፣ ንየሱስ ክርስቶስ ፊት ንፊት ከይረኸብናዮ ህይወትና ኣይልወጥን እዩ። መሲልና ጥራሕ ኢና ንኸይድ። ፐርሰናል ኢንካውንተር ምስ ጎይታ ክህልወና ኣለዎ። ሽዑ ኢኻ ንጎይታ ትነብር። ስለዚ ናብ ፍልጠት ወዲ ኣምላኽ ክብል ከሎ፣ ናብ ልክዕ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ሳልሳይ። ሳልሳይ ድማ ናበይ? ናብ እኹል ሰብኣይ። መጀመርያ ኢለኩም ናብ ሕብረት እምነት፣ ካልኣይ ንጎይታ ፊት ንፊት ክንራኸቦ፣ እቲ ናብ ፍልጠት ወዲ ኣምላኽ ዝብል፣ እቲ ሳልሳይ ናብ እኹል ሰብኣይ ዝብል ዘሎ ድማ ንጎይታ የሱስ ፊት ንፊት ምስ ተራኸብናዮ እኹላት ሰብኡት ደው ዝበልና ንኹን፣ ወይ ድማ ማቹር ክርስትያን ንኸውን። ማለት ዓጺቕ ክንበልዕ እንኽእል ሰባት። ተሪር ቃል ዋላ እንተመጸ ክንውሕጦ ንኽእል። ጎረሮና ጽቡቕ ዝዓርደደ ጎረሮ ወይ ድማ ዝላደየ መቕሎ ንኸውን ማለት ናብ እኹል ሰብኣይ። ቀጺልካ ሽዑ ካብኡ ናብ ልክዕ ምልኣት ብጽሕና ክርስቶስ። እዚኣ ድማ እታ ሃዋርያ ጳውሎስ ንሰብ ገላትያ ክርስቶስ ኣብ ገጽኩም ስኡል ኮይኑ ክሳዕ ዝረኣይ ደጊመ እብለኩም ኣለኹ ዝበሎ ማለት እዩ። ምምሳል ንክርስቶስ ኣብቲ ኮምፕሊትነስ ንበጽሕ ማለት እዩ። እግዚኣብሔር ይመስገን። ስለዚ ፍልጠት ሓቂ ከይፈለጥካ ግን እኹል ሰብኣይ ኣይትኸውንን ኢኻ፣ ናብ ልክዕ ምልኣት ብጽሕና ክርስቶስ እውን ኣይትበጽሕን ኢኻ። ፍልጠት ወዲ ኣምላኽ ኢልና፣ ፍልጠት ክርስቶስ ሕጂ ድማ ዮሃንስ 17:3። ዮሃንስ ምዕራፍ 17 ቁጽሪ 3 እንታይ ይብል? ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ምፍላጥ ንክርስቶስ። እቲ ምስጢር ኣምላኽ የሱስ ክርስቶስ እዩ። ንእግዚኣብሔር ክንፈልጦ ንየሱስ ክርስቶስ ክንረኽቦ ኣለና። ምስጢር እግዚኣብሔር ክንፈልጥ ንጎይታ ፊት ንፊት ክንራኸቦ ኣለና። ኢንካውንተር ክንገብሮ ኣለና። ብምግላጽ ምስ ጎይታ ክንራኸብ ኣለና። እግዚኣብሔር ሓደ ግዜ ምስ ተገለጸልካ እንታይ ንገብር? ብዙሕ ግዜ ሓንሳብ ምስ ተገለጸልና ኣብቲ ምግላጽ ኣብኡ ደው ንብል እሞ ኣብ ክንዲ ንቕድሚት ንድሕሪት እቲ ዝነበረና ከማን ነጥፍኦ ማለት እዩ። እግዚኣብሔር ግን ካብ ደረጃ ናብ ደረጃ ሓድሽ እናኾነ ዝግለጽ ኣምላኽ እዩ። ስለዚ ክርስቶስ ከም ዝግለጽ መጀመርያ ክንኣምን ኣለና። ክርስቶስ ኣብ ህይወትና ብሊተራል መገዲ ብዝርዳእና ክንጠራጠረሉ ዘይንኽእል ዝተፈላለየ ዓይነት ምልክታት። እታ ዝዓበየት ምልክት ግን ዊልያም ሲሞር ዝበሃል ክዛረብ ከሎ፣ ናይ ኣዙዛ ስትሪት ሪቫይቫል ፓስተር ዝነበረ፣ 1903 ክሳብ፣ ካብ 06 ክሳብ 09 ማለት እዩ። ኣዝዩ ናይ ፔንተኮስታል ሪቫይቫል ዘምጽአ ሰብኣይ፣ ጸሊም ኣሜሪካዊ ዊልያም ሲሞር ዝበሃል እንታይ ኢሉ? እታ ዝዓበየት ምልክት ናይ መንፈስ ቅዱስ ኣብ ውሽጥኻ ምሕዳር እንታይ እያ? ፍቕሪ። እስከ ፍቕሪ በሉ። ብዙሕ ብቋንቋ ምዝራብ፣ ብዙሕ ትንቢት፣ ብዙሕ ካልእ ነገር ክኸውን ይኽእል እዩ። እዚኣ ግን ኢንዲስፐንስብል እያ። ትትካእ ኣይኮነትን። ፍቕሪ እያ። ስለዚ እቲ ንየሱስ ኢንካውንተር ጌርናዮ ክንብል ከለና ዝረኣየና ነገር ኣሎ ኣብቲ ህይወትና። መፍቀርቲ ሰባት ንኸውን። ፕራዮሪቲ ማለት እዩ። ካልእ ብድሕሪኡ ቀጺሉ መጽእ። የሱስ ጎይታ እዩ። ስለዚ ንጎይታ ገጽ ንገጽ ክንራኸቦ መጽሓፍ ቅዱስ ይብለና ኣሎ። ኣብ ቆሎሴ ምዕራፍ 2 ካብ 2 ክሳብ 3 ጌርና ነቲ ቃል ክንጥርንፎ ኢና። ሕጂ እቲ ሓቂ ክትፈልጥዋ ኢኹም። እቲ ሓቂ ድማ ሓራ ክተውፅኣኩም እያ ትብል ጥቕሲ እዩ። ቆሎሴ ምዕራፍ 2፣ ምዕራፍ 2 ካብ ቁጽሪ 2 ክሳብ 3 ዘሎ እንታይ ይብል? ብፍቕርን ብኹሉ ሃብቲ ናይ ምሉእ ኣእምሮን ንፍልጠት እቲ ምስጢር ኣምላኽ ኢሉ ሕጂ ድማ። እሱ ድማ ክርስቶስ የሱስ እዩ። ንፍልጠት እቲ መን? ኣብ ቀዳማይ ጢሞቴዎስ ምዕራፍ 2:4 እንታይ ኢሉ? ፍልጠት ሓቂ ኢሉ። ኣብ ኤፌሶን 4:11፣ 13 እንታይ ኢሉ? ፍልጠት ወዲ ኣምላኽ ኢሉ። ኣብ ዮሃንስ 17 ቁጽሪ 3 እንታይ ኢሉ? ፍልጠት ክርስቶስ ኢሉ። ኣብቲ መጀመርያ ቴክስትና ድማ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ ኢሉ። ኣብዚ ቆሎሴ ድማ እንታይ ይብል ኣሎ? ምዕራፍ 2 ቁጽሪ 2፣ ንፍልጠት እቲ ምስጢር ኣምላኽ። ፍልጠት እቲ ምስጢር ኣምላኽ፣ ንሱ ድማ ክርስቶስ። ብሓደ ሰሚሮም ልቦም ምእንቲ ክጸናናዕ፣ ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ። እምበኣር ስለዚ እቲ ፍልጠት ሓቂ ንብሎ ዘለና፣ ንሱ ድማ ክርስቶስ ብርእሱ፣ ንዕኡ ኢንካውንተር ምስ ረኸብካዮ፣ ንዕኡ ምስ ተረኸብካዮ፣ ንሱ ኣብ ልብኻ ምሉእ ብምሉእ ምስ ሰጠመ፣ እዚ ንብሎ ዘለና መዝገብ ጥበብን መዝገብ ፍልጠትን ድማ ኣብኡ ተሰዊሩ ኣሎ። እዚ ብምፍላጥካ ድማ ሓራ ትወጽእ። እግዚኣብሔር ይመስገን። ንሓቂ ክትፈልጥዎ ኢኹም፣ ንክርስቶስ ክትፈልጥዎ ኢኹም። ኣብ ክርስቶስ ድማ እዚ ኩሉ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ። ንሳ ድማ እንታይ ክትገብረኩም እያ? የሱስ ክርስቶስ ጎይታ እዩ። ኩሉ ግዜ ዘይምፍላጥ ገርህኻ ትገብሮ ካልእ እዩ። ተረዲእካ ግን ፍልጠት ሓቂ ሰጊርካዮ ክትከይድ ከለኻ ኣብ ማእሰርቲ ኢኻ ትነብር። ኩሉ ግዜ ከም ክርስትያን ውሽጥኻ ቅሱን ኣይከውንን እዩ። ምኽንያቱ ጌጋ ክትገብር ከለኻ ባዕሉ እቲ ኣየራት እዩ ዝዋግኣካ። ሓቂ ክትነብር ከለኻ ግን ውጹእ ሓራ ኢኻ። ስለዚ ኢየሱስ ክርስቶስ ንሓቂ ክትፈልጥዎ ኢኹም፣ እታ ሓቂ ድማ ሓራ ክተውጽኣኩም እያ። ንጸሊ።